ጨንፈር ሚኒስትር ዕዮን ሰብአዊ ድሕነትን ዞባ አንሰባ ማሕበራዊ ድሕነት ዜጋታት ንምሓስን መነባብሮን ኩላን ንምምሕያሽን ዝተኻየደ ጻዕርታት ኣብ መነባብሮቶም ዜጋታት እወታዊ ለውጢ የምጽእ ከም ዘሎ ብ13 ታሕሳስ ኣብ ከተማ ከረን ኣብ ዝተገብረ ገምጋም ገሊጹ ብዝቐረበ ጸብጻብ መሰረት ኣብ 2013 እቲ ጨንፈር ብልዕሊ 80 ሚልዮን ናቕፋ ንስድራ ስውኣት ጽጉማት ግዳያት HIV ኤድስ ስንኩላን ተናቤቲ ጎደናን ካልኦትን ከም ዝሓገዘ ክፍለጥ እንከሎ ጎን ጎኑ እውን ኣሃዱ ዕዮ መሰላ ስራሕተኛታት ንምሕላው ዘተባብዕ ንጥፈታት ከም ዘካየደ በርሂዩ حلافة ጨንፈር አቶ ግርማይ በኽረጼን ኣብ ዘስምዖ ቃል ኣብ ንኡሳን ዞባታት ርሑቕ ገጠራትን ንዝርከቡ ጽጉማት ኣብ ምልላይን ምሕጋዝን ዕው ስራሕ ከም ተዓመበ ምጥቃስ ገና ዘይተለለዩን ዘይተሓገዙን ስንኩላን ኣብ ምፍታሽ ስራሕተኛታት ተሃድሶ ዓዲ ብዝለዓለ ክነጥፉ ኣዘኻኺሮም ሚኒስትር ዕዮን ሰብአዊ ድሕነትን ሳልማ ሐሰን ኣብ ዘስምዓቶ ቃል ተጸዋዕቲ ሚኒስትር ዕዮን ሰብአዊ ድሕነትን ኣብ ከባቢኦም ዝርከቡ ጽጉማት ብኣጋ ከለልዩን ክምዝግቡን ኣብ ወጻኢ ብዝነብሩ ዜጋታት ንዝእለዩ ስድራቤታት ዝለኣኽ ገንዘብ ድማ በአጋ አቢዶም ንኽበጽሕ ክጽሕሩ ብምልዋብ ዝተኻየደ ንጥፈታት ኣብ መጻኢ ብዝለዓለ ክድፍኣሉ ዘለዋ ጽንዕ እምነት ገሊጻ